كعللكم اندي مسئ مغنياتو سلازنافقكم كغربكم انا علل اندي مسئ نافقكم اندي كما يتغنيو كبراتن فتواتن تختاتلتي شدن رياكتس وان عند حنينا ماتشم اسخا خملخ ايطفي خاندي انه لمون كمتي لمود بحدش فيديو بيل انا تراخيبنا زلنا انا مساقوم صنح شدني كما يقنيكم عليكم دقيمه لو ما له اغزيابير يمسغن صبوي نابنا يلو مع انت فيديو اسكي حيزوكم كسجر دغد رغزالي رغت ندادي أنا لو ما عند فيديو كم نرخوم علالات حدا كابزوم ناي لفعاتي قبر قرقس ناي إنه على أول زول صمدوسي ناي ميلين ناي ميكين صمدو دو حيش يلوم بزحات سبات زارو لزولو قد أيو كتلا بيلنا نريو ملاك أبراهام من دلائل زدرفة سنة أواو مالتيو تأسيرو يلوم سلت أنا خاب بقداي معبلي تأسيرو يلو نمعبل كالوتهم دما ورانو يتأسرن حاسوتون قونيو بروباغاندا يمسرح لزولو قل زبلو وقعتات تتحيز موت يلو دك إشي كومشت كويني حقكم بالله الو ملاك حوي كما يلا خمسها بلا بتعم تبو دمر مربيلنا قداي ملاك أبراهام كان قصلو إنام بتعم وسنت خبز بهالو كلت تحسوتات علىو كلت يوم بقدم ساعة كنا جروكم متحدق قدامي كوينات مجمّروا أي ترفون تداليهم ديوم جزياهم محدار تجري تدالي ديو زبلناي ستالينز أوعيت بخمة كم زجمرة يفلتن أبز حدا في الصمونون بصراحة هو فيديو هيدا دبيتون كانوا تمون كي كم تنايك قدم حجز جبرنا خي جبرنا زعينته يزاروا ولو وجي مثلا له تي جزياو من محدار أفتح جزياو من محدار تسلسل عقلات أم تخمينا ولو زون أي حسبنا نيرنا قمت شعبيا خورن حسبنا نيرنا زول ورن حزي سلازي بس قد عايز يعمل كيتنا كنزارة بينا كتصلا بيلو نايم دمر منجست ويك أي مدمر منجست زبل حدا مصحف بدكتور أبي أحمد قدامي منستر إثيوبيا استمر مصحف له أبتمر مصحف ترخيبهم كابس تزارو سبات حدا نبر جزياهم محدار بريزيدنت خوين زمر حد نبره أي تجيتها رد حجي حلف قديات قرن أفريقيا استزارو زربالو بزحات تقاطع ممزلو بس قد عايزي مالتي أغطل بينو مسؤول متتحيزون دكتور أبي بزعواتي زارو زدلو يقال نحنا بجيوغرافي تعطينا نبر سبات يكوننا نزبل زربا يوم صنبيروم تزاريوم زلو مالتي ኢትዮጵያ የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው ስለዚህ ሁሉ አምሉ አብዝ ቻናል እዚ እንድሕርዳ ጸኒሖም ይኹም ቶም ወግዕታት እዚኣቶም ታይንታ እዮም ተባሂሎም ብኸመይ መንገዲ ኸኦም ተዘሪቦም ዝብል ክትፈልጦም ትኽእሉ ነዚ ቻናል እዚ ሓደሽቲ እንድሕርዳ ኮይንኩም ከምቲ ኩሉ ግዜ ዝብለኩም ማለት እዩ ሰብስክራይብ ላይክ ካሜን እን ሼር በመግባር ናብ ካልኦት አባጽሕዎ ነባራት እንድሕርዳ ኮይንኩም ድማ ዝተለመደ እዩ ርእቶታት ከነንብብና ናይ ኤልሳ ተስፋ ልደት ርእቶ ሎጂስት ናዊው ላይክ ያገራቶ ዘላ ኤልሳ ተስፋ ልደት ይቀኒልና ማለት እዩ ሳሌም አፈወርቂ ሃይፑን ሂበል ካለኹ ቪዲዮኻ ኢላትነላ ማለት እዩ ጀስት ኩልኹም ማለት እዩ ሃይፕ ገወርዎነት ቪዲዮ ኤንዌይስ ሃይፕ ማለት ሓድሽ ስታይል እዩ ከም ዝልክ ላይክ ማለት እዩ ሃይፕ ኣብትናይ ኮሜንት ቦታ ስክሮል ግብራ ቢልኩም ማለት እዩ ወይ ሓደ ግዜ ስክሮል ጌርኩም ክትረኽቦ ትኽእሉ ነገር እዩ ሃይፕ ገወርዎም ነቶም ቪዲዮታት ማለት እዩ ወጻእ ዘለኹም ሰባት ብምልኡኹም እዚ ምግባር ስለ ትኽእሉ ኣብ ተፈላለዩ ዓድታት ኮይንኩም ንትርእይዎ ሃይፕ ገወሩ ኢኹም ነቲ ቪድዮ ይቀኒልና ናብ ናይ ሎማዓንቲ ቪድዮ ንሰግር ኢና موسكي بتحيال صمدو كبعل لفعاتي قبر قرقس برهانن أول نسي زحاشت صمدو استبارت نايزم قلعيامو لما أنتي تناقيرنا مس مورش دي أمريكا لولو مال كاس حمزة تبلنا بهلايس احنا بزان قورا نقر ودينا إنامو كاس وطي تطيقكم أقادم لعلي الفلت سبتها لي خقد تاهلنا كاس باي همو نقر تاهلنا آتي أنا لايف مال كاو آتي لايف لا موزحتي سب قلدي نارا خونيرا همزة تيليومس آتي سلخون الخوني بدن يوت شي كده هجي انفورميشن خلي لك هجي انفورميشن حق زكاه دي خان حولان هو اللي يفلت سوي دليني رانا ثانك يو
هجي انت تحجزك حنقول انا بعلك حجزك اخلي العيت حزدي ايش بقى اوزع عدلنا رس ابهلاي غزو قال خينا انا كل نجر لك بوليس متى اكالي لك عزيز تلقى اوريدي رخينا هنا امبي انا متى مخنيات جنسي كحجزو الخل سنيناي تراش حجز كان سبي قال كل نجر بعليك حجزو تراحس بقى اللي تلقاينا لني قالت ترخي حزي اوريدي بقى كاو حدش نجر تحلي افلتكم مين لخونا ني كاز سيلو بزح للنجر له افلتكم مين يا مالي ثانك يو مالي دعك ثانك يو تاي دي نايزياتهم صمدو خمزا زرعنا انا وتحشت يا سباويت صمدو يا تبحال يا سباوነት ዘለዋ ጽምዶ ልብ ዘለዋ ጽምዶ ማለት ያእኽለና ብዝብል ዝመጸት ጽምዶ ያዚያ ያእኽለና ናይ ምንታይ እዩ በቃና ናይ በዓል ኸናይ ምጽልላ ኣብ ማሕበራዊ ሚድያ ወጽ ኸናይ ምጽራፍ አንታ ንስኻኹም ዚ ኩ ኻንስኹም ዚ ኢኽን ዳተባሃልካ ናይ ሙዓል እዚኦም ኩሎም ተሪፎም ካብዚ ንላዕሊ ናይ ምሕሳብ ልብናይ ዘለዎም ሰባት ጽምዶ ያዚያ ማለት እዩ አሜዚንግ እዩ በጣም ዝገርም እዩ ናይዞም ቆልዑ ስነ ልቡና ልቦም በጣም ይዝገርም ናይ ሚኪ ኸኣ ከም ዝብሎ ዘሎ እዩ ናይ ሚል ማለት እዩ حجزو نميكيون حجزو تماساسالي حجزو مالتيس نتقولعس نكابت زلو خونتات نخوصت خوينو حجزو ايو معبل مأسار مندلاي نمنتاي بقلصي زي تزاربه تمالنا بلوم زوجح زرعه قلت اليوم ما يتفضل انا بزح سب ذات عميت هذا لا كسيلا ابيت ذات عميت هذا لا حجيب تبل لا مسو كتري واو أبي شو عزله زي ملاك زبار سنة باباوي زي ما داري يقولون يرتوان أبي يرتاحوا أبي تقرأ كتافو من دلائل لا بلز درف نورة مش معبل ون مسارحتي يوم يرو معبل ون نسيو سقيل اللوتي درفتاتو بعد من دلائل لما نزل بزح درفتات سقيل الليو ملاكه فلطوه ملاكه زي سبزي من دلائل لا بلز درف نورة لما نسي مالتيو ما يرتاحوا من نسيك من دلائل لا بل أبي يرتاح زبلة شعبها أسيرات I think حساب ودي مثلاً ونياتو من أربعة نتجارو خحوق اليوم تصل ناتو أبتجارو بسقاس لزنورة من دلائل النابلة أبتجراي تمنى سي كله أو قذفوه مالتيسي نبعلو قات مرعي ودرعي ووليدهم خون غالي قلم شعبي عقل انت أي مسؤولي بزيت لد of course مش مع هذا المسارح تسلز نبرة من الوقت متنخافات مش مع هذا التحازم كله غالي ولا تي أمباسادر ناي شعبية actually ambassador يكون كبزي وكيل قنصل أمريكا زنورة برهان قبريوات نسون حد آتيو تصوير ودهات فيهم زلوا في المسعينا. أبزك زي أبي إرترام من بار مالت نب مأكل بحر ودمانة كل عاب بحري بزي جالبة بزي مركب بزي زخونة وحسنت مأساو مالتي ولا كحم بسكا تغل بحري أزيقة فوت أسبت هونكا يجوزوا شبرق تغليقات بحري جنت بحري وحتى كمان بعد جازت أنيا يناس خلوتهم مزحت أمينهم كبع سويسرلاند زعتوا أزيمنا الساعة قلقل تزنوروا ببجزيو حقاونا تنسل زي تخلوا تبالي عمالة سلسة حجون دقيمة دقيمة تأزبلكم أب كم بعد إرتراز عم السلاح حقاونا تنزل ولا الحجر تقلقل حتى ما عاد تختبر العم خانك دك إشي كومشت كويني حقكم بلاي الو ملاك حوي كما يلا خمسها بلا بتعم تبو أنا بقى شجيرة دوي للك يغريت أكبر لي سمعوا خلوا بزمعات بجها تبغى الله الكات زاربه قبلهم كمان يتحمل قبلهم عيننا حبيتو بقى خمسة خولو ها روحوا سوداء عمد تايفرني واحد روحوا سوداء زي حداش يا بس إذا جيروم قال جيروم تأثيري لهم كلاتهم شاركوا بلغة غني مالو زخد التمعات مالتي خافت مال جميرهم روح سعود أمت مستدرخة ملأك حوي مسولاتك مستبخري عينها بخر دخنا عينها ولاتك كبرت بعل بيتك روحس بعل سعود أمت معهم كان كلهم سلازي تا غداي زيا بخمزي ايا تزريبا نيرا مالتيو حجي نابناي غداي وفي انا نسجر وفي بخالي زربا يزارب زلو مالت نحنا ابزي خوفيلنا ابزي ndaواغعنا እንዳለና ሲ እትናትና ልኡኽ ዘሎ እትናትና ንምውሎ ጥራሕ ዘይኮነስ ሎቢ ንገብሮ አክቲቪስታት ይሰርሕ ዘሎ ተ አክቲቪስት ስለዚ ابزي نحنا ኮፊልና እንተዋዓልና خوፍ ዝበልና ከይመስለኩም ይብለና ኣሎ ሰምዕዎ ሓንቲ ተሪፋ ዘላ ነገራ ጉዳይካ ሰብ ኣይኮንካ ማሓዝያ انتታት እንዳምጻኻ ስጋት እንዳምጻኻ እዚያ እንተ ኮይና እዚያ ክትከውን እንዳምጻኻ ክየድ ኣይካን ሕጂ ንሕና
ሬጂም ቼንጅ ዲሞክራታይዝ ኤርትራ ለውጢ ኣብ ዋሽንግተን ትካላት ገይሩ ለይትን መዓልትን ዝሰርሑ ትካላት ኣብዚ ምሳሓና ተዛረብና ከለና ሰነድና ይሰርሕ ይዞ ላዊኹም ጉዳይና ይሰርሕ ይዞ ግርም ናብ ውድድር ጽምዶ 2018 2025 እናንሰግር ማለት እዩ ክልቲአን ጽምዶታት ክንሪአና እዩ ጽምዶ ንሓባር ጽምዶ وحسنت عبدو وشعون ተዋሂል ነይሩ ሕጁን ኣብ ክልቲኡ ቦታታት ኮይኖም ዝዛረቡ ሰባት ኣለው ኣብ ክልቲኡ ቦታታት ምዃኖም ኣይኮነን ዝገርም ተናሲሖም ተጣዒሶም እንዲዮም እንታይ ሽግር ኣለዎም ጽምዶ ተገይሮም ሲ ታይት ፕሮብሌሙ ክብል ይኽእል ዝኾነ ሰብ ግን ኣይተጣዓሱን ከም ኣይሎም እንተለው ኣይተሃደሱ ይተናስሑ ባዕሎም ዝኣተው ሰባት ኣለው ንምባል ዝኣክል ዝመፀ እዩ ማለት እዩ ለማዓን ዘርአኹም ንሱ ንምባልስ ዘእተናዮ ቪድዮ እዩ ማለት እዩ ቀጸልና ንኹይናት ተዳሊኹም ዲኹም ዝብል ጉዳይ ነይሩ ይወስም ውጊ መጠና ኣሎ እቲ ግዜያዊ ምምሕዳር ኣብቲ ግዜያዊ ምምሕዳር ሰለስተ ኣካላት ኣብ ምንታይ ከመይ ይናበቡ እዚ እውን ኣይ ሓሰብና ነርና ከምቲ ሻዕብያ ኮረን ሓሰብና ነርና ዝበልዎ ቅድሚ ሕዚ ከምኡ ድዮም ኢዶም ጠራኒፎም ከብሉ ዝሓለፈ ግዜ ፍንጭጭ ረቢልዎ ዝነበረ ናይ ሓድነት ጉዳይ ኣብቲ መኸተ ግዜ ዝነበረ ቅድም ቀዳድም ናይ ትግራይ ተን ኮር ቫልዩስ ዝበሃላ ከም ኒውክሌር ዝፍራሕ ዝነበረ ናይ ትግራይ ውሕድ ኮይኑ ከም ኒውክሌር ዝፍራሕ ዝነበረ ንሳተን ኬርና ብጥስ ብጥስ ኣቢልና ነፍርሰን ኢሎም ከም ኣብ ትግራይ ሾሞም ዋላ ጌታቸው ንጻድቃን ሾምዎም እውን ኣብ ዲሞክራታይዜሽን ዶ ማእኸል ናይ ገዛ ኣምዛዶ ዲሞክራሲ ክረኪና ኣደ ትግራይ ኣብ ቸንዳዋላ ሓሉይ ኣብ ዳስ ሓሉይ ከመይ ዘለ ዲሞክራታይዝ ክረኪ ጽቡቕ ገይረ ስራሕልኪ እንዳበሉ ናይ ትግራይ ሞራል ናይ ሞራል ህዝቢ ትግራይ ሞራሉ ናቱ ቫልዩስ ባቶም ዋና ሕብረታቱ ዝበሃሉ ከም ካብዚ ኩሉ ፀበባ ዘውፅአ መኸተ ህዝቢ ትግራይ ሓንቲ እንጀራ ንክልተና መቐለ ሰራዊቱ ቀልዩ ዝሓለፈ ዲያስፖራ እውን ዘውፅሓ የቕርሺ 5 ሳንቲም ናብ ትግራይ ኣተወን እዩ ሱልካ ተበሊዕኻ ኢኻ ናበሉ ትማሊ ኣይ ተጠቒምናሉ ኢና ዝነበሩ ጌታቸው ድሓር መፅኦም ድማ ጥር ትብል ሳንቲም ናብ መኸተ ኣተወትን ዝብሉ ኣብይ ኣሕመድ ሰረዶም ብምሉአን እዚአን ጎርይዎም ብምሉአን እዮም ገይረምዎን ሰራዊት ትግራይ እውን በልዎም ቶም ዋና ዝበሃሉ መራሕቲ ቶም ዋና ኣብኣቶም ፎከስ ኮር ሓደ ሰራቅ ወርቂ ሓደ ቢልዮን ዘሪፉ እዩ ሓደ ከምዚ ዓሚፅ እዩ ገለታት ኣብ ስቱድዮ ቴሌቪዥን ኢትዮጵያ ቴሌቪዥን ስቱድዮ ፋና እዚ ፐርፐዝ ነይርዎ ስለዚ ዝቅድሚ ሕጂ ተገብረ ብፐርፐዝ ነይሩ ስዑድ ኣይኮነን ተገይሩ ሕጂ ካብ ናብ ብዙሕ ነጢሩ ዘሎ ብኻልእ ባህላ ግን ቶም ከም ዝገብሩ በዓል ጌታቸው ይኹኑ በዓል ጻድቃን ይኹኑ ወዘተ ገለ ዝግበርሲ ብኩናት ይመፁን ኣለው እዮም ይመፁ ስለ ዘሎ ተዳሊኹም ዶ ይዝብል ዘሎ ማለት እዩ ኩናት ከሉ ድዩ ኣይከሉን ድዩ ዘይህልወሉ ምክንያት ድዩ ዝበዝሕ ዝህልወሉ ምክንያት ያው ንሪኦ ዝኸውን ሽዑ ሓቢርና ክንሪኦ ኢና ማለት እዩ እቲ ጉዳይ ግን እቲ ህዝብና ማለት እዩ እቲ ኩናት ክበሃል እንተሎሲ ኣንጻርና ክኸውን ይኽእል አንጻር ጎረቤትና ንኣብነት አንጻር ኤርትራ ክኸውን ይኽእል አንጻር ዝተፈላለዩ ካልኦት ከባቢታት ክኸውን ይኽእል ሲ ዋት ኤቨር ዘ ኬዝ እቲ ኩናት ኣብ ዓድና ክኸውን ምዃኑ ብዙሓት ሰባት ዘይገመትዎ እዩ ዝመስለኒ ኣነ ብወገነይ ማለት እዩ ብዙሓት ሰባት ዝጋገይዎ ዘለዎ ነጥብስ እዚ እዩ ኣብ ዓድና እንተኮይኑ ድማ ንሕና ኢና ንጉዳእ ኣብ መንጎ ፍልስጥኤምን እስራኤልን ዝግበርን ኣብ መንጎ ሓማስን እስራኤልን ዝግበር ባዕሎም እዮም ተመራሕቲ ኣብኡ እንዲ ዘሎ ሓቀደ እቲ ኩናት ዝግበር ተመሳሳሊ ስለዚ ዝዕንዎ ከባቢ ሕዩን ዝዕነዎ ተመሳሳሊ ከባቢ ንዓድና እውን ካሊእ ነገር ፈጢሩ ኩናት ኣብ ህዋ ይግበርኒ ስለዚ ተዳሊኹም ዲኹም እንዳበልካም እንታይ ዝበሃል ፕሮቮክ ምግባር ከምቲ ናይ ቅድሚ ሕጂ ዝነበረ ማለት እዩ መጥቃዕቲ ፕሪሚቲቭ ስትራይክ ንኽትፍጽም ናይ ምድላው ናይ ምድፍፋእ ስራሕቲ ገለ ኖ ከሉ የብሉን ንሕና እንዳሃለና ኩናት ይጅመር ኢልና ንሓስብን እንተኢሉ ተወዲኡ በቃ ኣይጅመርን ኢልካ ሱቕ ምባል መድሓኒት እዩ ማለት እዩ ዝመፀ ተመፀኻ ንሕና ዘለና ሳይድ ዓድና ኣብ ኩናት ፀኒሓ 5 ዓመት ዝደኸየትን ነቶም ዝነበሩዋ ወለዲ ይኹኑ መናእሰይ ተስፋ ዘይኮነትን እያ ክሳብ ሕጂ ዘላ ማለት እዩ ዓቕሞን የብላን ኣፍተር ኦል ሕጂ ንኽትዋጋእ ብሰዓት እዚ ማለት እዩ ስለዚ ህዝቢ ኣብ ኬንዳ ይሓድር ጠምዩ ይነብር ኣብ ስቃይ ይነብር ካልኦት ድማ ከም ትልክዕ ጻዕዱስያ ንመሳርሒ ኩናት ይሰርሕዎ ግን ይፈርሕዎ ዝበሃል ኣብ ወፃእ ቅመጡ ግን ኩናት ከዓ ኣሎ የለን ተዳሎ ንዓ ምፃእ ውረዶ ቁረጾ ብተኮ ይብሉ ኣብ ወፃእ ኮይኖም ማለት እዩ ኣድላይ ኣይኮነ ቆርፅ ተደሊኻ ድማ ኣቲኻ ምቁራፅ ሓንታ ንስኻ ዝበልካ ባዕልኻ እኮ ያስታሊን ባዕልኻ ኣትመፅ ንፊልድ ማርሻል ሰው ገዛ ኮይኑ ትግራዋይ ፀጋዕተኛ ኮይኑ ከፈለክ ክተገንፀልኩ ክሕፍሮም ኣለዎ ክሓፍር እዮም ዘለዉ እንታይ እዩ ዝበልኩ ናይ ኣፍ ወሎም እንታይ ይኹል ኣለዎም ምስ ዕቕባ ዲና ሓቲትና ተጋሩ ኣብዚ ዓዲ እዚኣ ፀጋዕተኛታት ዲና ተሰዲድና ዲና ኣቲና ካፍቶም ነዚ ዓዲ እዚኣ ዝፈጠሩ ህዝብታት ፈጠርቲ ኮይና ነክሽዱ ክብሉ ገጋ
እዩ ኣነ ብዕራዚ ካብ ንፊልድ ማርሻል ብርሃኑ ጁላን መሰላትን ዕርክቶም ሰዓውቶም ዝርእዩ ዘለው ካብ ዝለዓሉ ክሻዕ ዝሓቱ እንታይ ክብሉ የፅበ እዞም ህዝቢ እዚኦም ዝሓትዎ ዘለው ሕቶ ንገንፀል ኣይኮነን ዝሓት ኣለዎ እዞም ህዝቢ እዚኦም ዝሓትዎ ዘለው ሕቶ ንውረር ኣይኮነን ዝብሉ ዘለው ሕቶኦም ከም ህዝቢ ህላወናና ኣይትዳፍኡና ኣብ ህልውናና ኣይትዳፍኡና ከም ህዝቢ ክንነብር ክንቅፅል ናይዚ ጀነራል ሓውና ማለት እዩ ዘረባ ትክክለኛ በቃ ወርቃዊ ዝኾነት ቃል እያ ንሕና ኣብዛ ዓዲ ከባቢ 3000 ዓመታት ዝኸውን ንታሪክ ብሄረ መንግስቲ መስሪትና ዝነበርና መንግስትነት ዘምሃርና ሰብ ታሪክ ሰብ ጽሑፍ ሰብ ቀደመ ሰብ ዓዲ ኢና ማለት እዩ ስለዚ ኪድ ተባሂልካ ትኸይድ ንዓ ተባሂልካ ትመጾ ኣይኮነን እዚ ዓዲ ካብቶም ሃኒጾም ካብ ዝበሃሉ ፒላርስ ካብ ዝኾኑ ማለት እዩ ዓበይቲ ኔሽናት ሓደ ትግራይ እዩ ማለት ትግራዋይሲ ንኢትዮጵያስ ሃኒጽዋ ሰሪሕዋ እዩ ዋት ኤቨር ደ ኬስ ሓወልቲ ይኹን ሃይማኖት ይኹን ባህሊ ይኹን ቅርሲ ይኹን ታሪክ ይኹን ካብኡ ዝምንጩ ስለዚ ኣይንደለና ዝትውልድ እዚ እንተይሉውን ንሕና ኣይንደልና እንተልና ናይ ምኻድ ሙሉእ መሰል ኣለና ወይስ ሙሉእ መሰል ማለት ክንከድ ንኽእልና ኣይንደልና እንተልና ኮ ዘገድደና የለን ክንደሊና እንተልና ድማ ክትኮደለኩም ኢሉ ዘኺደና እውን የለን የሚደረግ ጥረት ውስጥ የላዕላይ መዋቅር ለውጥ ቅድሚያ እንስጠው የሚለው አይ ቲንክ ትልቅ መነሻ ነው የሚል እውነት አለ። በዚህ ጽሑፍ ውስጥ የራስን አቅም ስለመጠቀም ሚዛን ስለመጠበቅ ስላቃፊነት መደፍጠጥን ስለማስወገድ ጥቅል ፍረጃና ጽንፈኝነትን ስለማስወገድ ሎማንቲ ኣብ ማሕበራዊ ሚድያ በተደጋጋሚ ሓደ ጽሑፍ ሓደ ፎቶ ይዘዋወር ኣሎ እዚ ጽሑፍ እዚ ዘረባን ፍሉይ ናዳ ጌታቸው ረዳ ንመጽሐፍ ቀዳማይ ሚኒስትር ኮን ከሎ እቲ ፎቶ ድማ ናይ ቅድሚ ሕጂ ፕሬዚደንት ግዚያዊ ምምሕዳር ትግራይ ጌታቸው ረዳ ሕዚ ኣማኻሪ ቀዳማይ ሚኒስትር አብይ እዩ ኣብ ፖለቲካ ኢትዮጵያ ሓድሽ ምዕራፍ ዝኸፈተ ሰብ ዘይተጸበየ ፍጻመ ብዝመስል ፕሬዚደንት ግዚያዊ ምምሕዳር ትግራይ ጌታቸው ረዳ ኣብ መድረኽ ምረቓ ሓድሽ መጽሐፍ ቀዳማይ ሚኒስትር አብይ ኣሕመድ ተረኺቦም ዝስምዕዎ መደረ ንብዙሓት ተገሪሙ ኣሎ حراي كم تسمعهم أيو بزحات سبات انت أميلهم أبتي زربا مالتي نت مصحف سي مداري أم كسمعوا ويك أجمع نايت مصحف ينبومو كم زي هاي زبحال نجرة peer review زبحال نجر مصحف عم بيومو ده حرايك أفت مرقة نتزنبو مصحف انتاي تحسه خمزر لون انتاي كم زحقو صومن انتاي رئيته خمزر لون تمصحف رئيته نخوب يوم توهاي ومنير عدل مالتي كارئيته نخوب يعدل توهاي ونيرو سو شعو كم زي أمثل على تعبد حربوتا إنيرة كم زي عينت ጉዳይ ወይ ከዓ ከምዚ ዓይነት ዓቕሚ ኣብ ቀዳማይ ሚኒስትር ዶክተር አብይ አሕመድ ከምዚ የለ ኢሉ ኳዳስ ነትዓዲ ሒዝዋ ይጠፍእ ከም ዘሎ ይቀትላ ከም ዘሎ ይርምሳ ከም ዘሎ ይዘውግዕ ጸኒሑ ማለት ስለዚ እዚ ክልቲ ዝተዋቅዑ ህዝብ ድማ ታይዳ ሻብዳ እዩ ብስሩ ሓድሽ ኣማንስ ካብ ጳጳስ ተዘይሓሽኩ በለገለ ዝኾነ ከኣሻቢ ከምዚ ኢሉ ዝብል ወግዕታት ኣሎ حجاب زغداي زي تيدروس ጸጋዬን ጌታቸው አብይ ወቀሳ አውሪዱሉ ይዝብል ጌታቸው ረዳ ዲ ሓጽይሩ ተኸርኪሙስ ወይስ አብይ እዩ ነው ይሑ ዝብል ዘረባ አምጽየሎ ማለት እዩ እስኪ በመንታ እዩ ተዘረባ አምጽዩ ተረዲኩም ለሌ ግምት ሴቲንግ አንተና አብይ አህመድ ድንክ ነው ይል ነበር ጌታቸው አሁን ረዘመ አሁን አብይ አህመድ በሐሳቡ ቁመት ረዘመ ምን ተገኘ ነው ነበር የሚለው ከነገለጸው ፖለቲካሊ ድንክ ነው የፖለቲካ ድንክ ነው የምን ድንክ ነው ነበር የሚለው አሁን ምን ፖለቲካሊ አብይ አህመድ ረዘመ ወይ ፖለቲካሊ አብይ አህመድ ተመነደገ ወይ ወይስ ጌታቸው ከአብይ ቁመት ጋር ተስተካከለ ማለት ጌታቸውን የተከረከመው ወይስ አብይን የረዘመው ነው ጥያቄ የመጀመሪያ ጥያቄ ትላንትና የነበርኩበት ቦታ ጨለማ ስፍራ ነው የድንቁርና ማለት ዕውቀት አልባ ቦታ ነው ድርቅ ያለ ክርክር ነው ምናምን ሲል በትግራይ ውስጥ ጸረ ጄኖሳይድ የተካሄደውንም ሬዚስተንስ እርባና ቢስ የነበረ ኤክሰርሳይዝ ነበረ ማያስፈልግ ነበረ እያለ ነው ወይ የሚል ጥያቄ መጠየቅን ያመጣል አንድ ሁለተኛ አብይን ተጠግተህ እውነት እንደው የትግራይን ህዝብ መጠቀም ትችላለህ አብይን ተጠግተ እኔ ይሄ ለሁሉም ጥያቄዎች ለሁሉም መቅረብ የሚችል ነው አብይን ተጠግቶ የአማራን ህዝብ መጥቀም ይቻላል ሕጂ ናይዚ ሕቶ ካእታዩ ናይ ብሐቅሲ ከም ትሕጂ ያካይዱ ዝኸዶ ዘሎ ኮይኑስ ንዓዲ ንትግራይ ንዓዱ ክጠቅማ ይኽእልዶ ወይ ድማ ተቅድም ሕጂ ዝግበር ዝነበረ በሎ ንስዕሪና ዘለና ሶቢት እንኳዓሰይ እቶ መንእሰ ዋላ እንተሞተ ዋላ ኢንጂነር እንተሞተ ንዓወት እንዲዩ ንሃገሩ እንዲዩ ሃገረ ትግራይ ምስኮነት ኮሽኡ ሰላም ይኽረክብ ገለ ዝብሎ ነበረ መንእሰይሲ ናበይ ገደፎይ ኮይኑ ጽላሎት ከም ዘይሕቆፍ ማይ ሓቁንካ ጠስም ከም ዘይርከብ ፖለቲከኛ ኣሚንካ ዝኾነ ነገር ውጽኢት ከም ዘይርከብ ንምሃር ኣለና እዩ ንምሃር
ኢትዮጵያ የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው። በሰላም በዓለም ሕግ መሰረት ኢትዮጵያን ከዘጋት በርና ድሃ ካስባላት መጠሪያዋ መገላገል አለባት ብለን ስለምናምን በየትኛው መድረክ ከኢትዮጵያ ጋር በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው። ነገር ግን ኢትዮጵያ የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው። ሰላም ታስቀድማለች፣ ደህንነትን ትፋለማለች፣ መውጫ መግቢያ በሯን ታበጃለች። ይህ አይቀሬ ጉዳይ መሆኑን ተገንዝበው ወንድም እህቶቻችን በፈጠነ ጊዜ ለድርድር ራሳቸውን ዝግጁ እንዲያደርጉ ማድረግ ነው። ሓራይ ስለዚህ ንምድርዳር ሕዋትና ገለገለ ዝበሃሉ መን ምዃኖም ኣይተፈለጡን ዲፋይንድ ዝኾነ ኣይኮኑን ብዝኾነ ግን እንታይ እዩ ብጂኦግራፊ ተኣሲርና ኣይንነብርን ኢና ዝብል እዩ ሶ ብጂኦግራፊ ተኣሲርና ኣይንነብርን ኢና ዝብል ድሕር ኮይኑ ቅድመ ግምት ሂብካ ዘይተባሃለ ክመስል ይኽእል ኢልካ እኳ ምትንታን ዘይከኣል ተኾነ ናበይ ገፁ ምዃኑ ናይ ጂኦግራፊ መእሰሪ ቦታና ናበይ ምዃኑ ኣይተፈለጠን ዘሎ ክሳብ ሕጂ እውን ማለት እዩ ካብ ሓይሊ ሰላም ቀዳማይ ምርጫ ኮይኑስ ሓበን ንኽበካ ተዝስዕር እቲ ዝበለፀ ኢለይ ግምት ኤርትራ ሉዓላውነታ ክትጓናፀፍን ከላ ብዘይ ኣገባብያ ተገንፂላ ዝበልካዮ ክንምልሰልካ እንተኮይና ኣብ ሳሕል ዘሎ ዕፅምቲ ብሓጎታትካ ምስክር እዩ ናይ ኣድጊ ድርሻኻን 120,000 ሙሩኻትካን ሒዝካኻ ካብ ኤርትራን ባሕራን ተጓሒፍካ ይምልሱ ቆልዓ በሻሻ ኣብ ቃለ መሕትቱ ሰሚዕኩሞ ኢኹም ኣባይ ናይ 1000 ዓመት ሕቶ እዩ ቀይሕ ባሕሪ ግን ናይ 30 ዓመት ሽግር እዩ ናይ 1000 ዓመት ፀገም ዝፈታሕና ናይ 30 ክንፈትሖ ንዓና قليل وخبل سمعيه دمبر حسيب اللي لتقرم وعيله ولا نتنصحي فيه ليلو زقدحن مصحفت ديزين ببل يقرمي ناشع عمت صقم زبلو ناشحن 25 عمت مهرت زنبر ايو مالتي قدمشح عمت نمخانو ديغاني ردا يخون ازي زوبا قدمشح عمت بزناب زقببه حصرت ماي زي فلت تمثاليت منግስተ ሰማይ ዝነበረ ኣብቲ እዋን ንኣባይ ምግራድ መቸም ናይ ጽሉል ሕልሚ ዝሕሰብ ካለ ኣብቲ እዋን ሃገራት ስለ ዘይነበራ ብዛዕባ ኢትዮጵያ ይክንዛረብን ኢና ናይቲ እዋን ሰባቱን ኢትዮጵያውያን ኣይክንብሎምን ኢና ኮነ ተረፈግና ኢሎም ማዓንቲ ቪድዮ ብጠቕላላ ዝረአ ከምዚ ኣመሰለ ቪድዮ እንትሕዝቶና ኣለዎ ንምባል ዝኣክል እዩ ልዋም ቅነ ክኾነልኩም ምምነ ሻው ደሓና ቀኒውታ ፀጽብቑ የስምዕና ፀጽብቑ we will see what will happen in the future have a nice time let's go good light نحن حضرت حواتي ما نطيب